ሰላም ሰላም ክቡራት ኣሕዋት፣ ኣነ ምሳኹም ዘለኹ ኣሎና ሓውኹም እየ። ንሎማዓንቲ ሒዘልኩም መፅየ ዘለኹ መደብ ንጀመርቲ ዘወርቲ መኪና ከመይ ጌርና ንለምድን ንኽእልን ዝብል መደብ እዩ ክኸውን። ኣብ ቀጻሊ መደበይ ከኣ ኣብ መኪና ዘድልየና ኣፍልጦ ንዓኹም ዝሕግዝን ዝምህርን ዝብሎ መደባት ሒዘልኩም ክቐርብ እየ። ንኣብነት ማኪና ክንገዝእ ምስ እንደሊ ኣብ ማኪና ክንሪኦን ክንፈልጦን ዘለና ነገራት፣ ከምኡ እውን ማኪናና ምስ ትበላሸወና ብልሽት ናይ ማኪናና ከመይ ጌርና ባዕልና ከም ንዕርዮን ከምኡ እውን ከምኡ ንቐይሮን ዝብል መደባት ከቕርበልኩም እየ። ነዚ መደባት እዚ ዘቕርበልኩም ዘለኹ ምኽንያት ኣነ ሓውኹም ኣሎና ስርሐይ ኣብ ጽገና መካይን ዝነጥፍ ኮይኑ ኣብ መኪና ዘለኒ ኣፍልጦ በታ ዘላትኒ ዓቕሚ ንዓኹም ንምሕጋዝን ንምምሃርን መደባተይ ሒዘልኩም ክቐርብ እየ። መደባተይ ምስ ትፈትዎ ከኣ ላይክ፣ ሸር፣ ሳብስክራይብ ከምኡ እውን ሃናጺ ዝኾነ ርእይቶኹም ኣብ ኮመንት ክትጽሑፉለይ ብትሕትና ይላበወኩም። ንሎሚ ናብቲ ናይ ቀዳማይ ኣርእስትና ንጀመርቲ ዘወርቲ መኪና ከመይ ጌርና ካብ ዜሮ ተበጊስና ማኪና ንኽእል እዩ ዝብል ክኸውን። ስለዚ ሓቢርኩም ምሳይ ጽንሑ። ሰላም ሰላም ኣሕዋት፣ ሕጂ ኣብ መኪና ኣቲና ኣለና። ሕጂ ከርእየኩም እየ ሓደ ብሓደ ከመይ ጌርና መኪና ንብግሳን ከመይ ጌርና ከዓ ጠጠው ንብልን ከርእየኩም እየ። ቅድሚ ግን ኣብ መኪና ምስ ኣተና ኮፍ ምስ በልና ኩርስና ማለት እዩ መጀመርታ ክንገብሮ ዘለና ማለት እዩ። መጀመርታ ክንገብሮ ዘለና ኩርስና ነስተኻኽል ማለት እዩ። ኩርስና ነስተኻኽል ከለና ከዓ እዚኣ ኣብ ትሕቲ ኩርስና ዘላ ትስሓብ ኣላ። እዚኣ ስሕብ ኣቢልና ወይ ንቕድሚት ወይ ንድሕሪት ነብሎ ማለት ከምዚ ጌርና ነስተኻኽሎ ማለት እዩ። ድሕሪኡ እግርና ኢና ነስተኻኽል። እግርና ከዓ ፍርሲኖ ረጊፅና ሙሉእ ሙሉእ ረጊፅና ንሪኦ ማለት እዩ። እግርና ሕጂ እግርና እንድሕር ሰጥ ኢሉ ኮይኑ መራ ርሒቕና ኣላ ማለት ቁሩብ ክነቕርቦ ኣለና። ሕጂ እግርና ከምዚ ክብል ኣለዎ፣ ቁሩብ ዕፅፍ ክብል ኣለዎ። ሙሉእ ሙሉእ ረጊፅናዮ ዕፅፍ ክብል ኣለዎ ማለት እዩ። ፍርሲኖ ምስ ፈነናዮ ከዓ ሴርሶ እንድሕር ተንኪፍዎ ቀሪብና ኣላ ማለት እዩ። ተዘይተንኪፍዎ ግን ፅቡቕ ኣሎ ማለት እዩ። ቁሩብ ክትንክፎ የብሉን። ሕጂ ፅቡቕ ኣሎ ተስተኻኺሉ ማለት እዩ። ድሕሪኡ መቐነት ንገብር ማለት እዩ። መቐነት ብፀጋምና እዩ ዘሎ፣ ፀጋምና ስሒብና ኣብዚኣ ንእትዋ ማለት እዩ። መቐነት ምስ ገበርና ድሕሪኡ መስትያት ነስተኻኽሎ። መስትያት ከዓ ነስተኻኽሎ ከለና በዚ ገርና ነስተኻኽሎ፣ ብጎኒ ማዕፆ ኣሎ። በዚ ገርና ነስተኻኽሎ ማለት እዩ። ከምዚ ገርና ንላዕሊ ተቢልናዮ እቲ መስትያት ንላዕሊ ከይድ፣ ነዚ ከዓ ንታሕቲ ተቢልናዮ እቲ መስትያት ከዓ ንታሕቲ ከይድ ማለት እዩ። ሕጂ መስትያት ከነስተኻኽሎ ከለና ኩሉ ግዜ እቲ ጫፍ ናይ መኪና ክንሪኦ ኣለና ማለት እዩ። ኣብ መስትያትና ክወስደልና እቲ ጫፍ ናይ መኪና ጥራይ ክንሪኦ ኣለና። ሕጂ እዚ ናይ መስተኻኸሊ ግን ኣብ ነፍሲ ወከፍ መኪና ነናቱ ኣለዎ። በበይኑ ገሊኡ ኤሌክትሪክ ኣሎ፣ ገሊኡ ከዓ ኣብ ዝተፈላለየ ቦታ ክፀንሕ ይኽእል እዩ። ኣብዚ ክፀንሕ ይኽእል እዩ፣ ኣብ ዝኾነ ክፀንሕ ስለዝኽእል ብናተይ መኪና እዚ መስትያት ናተይ በዚኣ ጌርካ ተስተኻኽላ ማለት እዩ። ቮልክስዋገን መብዛሕትኡ ከምዚ ኣለዎን ሃንድማቲክ ማለት እዩ። የማናይ ከምኡ ገርና ነስተኻኽሎ። ማእከላይ መስትያትካ ብኢድና ማለት ከምዚ ገርና ወይ ንታሕቲ ወይ ንላዕሊ ነብሎ። እቲ ናይ ዳሕረዋይ ቢትሮ ሙሉእ ብሙሉእ ክንሪኦ ከም ዘለና ማለት እዩ። ነዚ ምስ ገበርና ነዚ ከላሊክኒ ሕጂ ነዚ በዓል ፍርሴኖ፣ ፍሬኖ፣ ነዳዲ ማለት እዩ። እዚ ነዳዲ እዩ ዝረውፀ ዘሎ ሕጂ ማለት እዩ። እዚ ዝረውፀ ዘሎ ሕጂ ከዓ ፍሬኖ እዩ። እዚ ከዓ ፍርሴኖ እዩ። ፍርሴኖ ኩሉ ግዜ ማርሽ ክንቅይር ከለና ኢና ንጥቀመሉ። ሙሉእ ብሙሉእ ረጊፅና ፍርሴኖ ማርሽ ንቕይር ማለት እዩ። ከይረገፅና ማርሽ ክንቅይር የብልናን፣ መኪና ምስ ትስሕት ማለት እዩ። ርግፅ ኣቢልና ማርሽ ንቕይር ናብ ሓደ፣ ናብ ክልተ ምስ ዝደሊ እውን ረጊፅና ካልኣይ ግዜ ማርሽ ናብ ክልተ ንገብሮ ማለት እዩ። ፍሬኖ ክንሕዝ ከለና ዝብል ሕቶ ከዓ እግርና ልክዕ ኣብ ልዕሊ ፍሬኖ ክኾን ኣለዎ። ልክዕ ኣብ ልዕሊ ፍሬኖ ኮይኑ ሕጂ ጋዝ ክንህብ ምስ ዝደሊ እውን ከምዚ ገርና ንህብ ማለት እዩ። ፍሬኖ ክንሕዝ ምስ ዘለኻ ከምዚ ገርና ንሕዝ። ሕጂ ኣብዚ ከምዚ ገርና ካብ ምግባር ከምዚ ገርና ሕጂ ፍሬኖ ሓዝ ትበሃል ከላ፣ ፍሬኖ ሓዝ ትበሃል ከላ ካብ ከምዚ ገርካ ትህብ ወይ ፍሬኖ ሓዝ ትበሃል ከምዚ ገርካ ትሕዝ፣ እግራ ክተልዕሎ የብልካ ነዚ፣ ክተልዕሎ የብልካ ነዚ፣ ፍሬኖ ኣብዚ ትሕዞ፣ ነዳዲ ትበሃል ከላ ከዓ ከምዚ ገርካ ትህብ ማለት እዩ። ሕጂ ናብዚ ንምፃእ ማለት እዩ። እዚ ተረዲእኩም ክኸውን ተስፋ ይገብር። ናብ ማርሽ ንምፃእ። ማርሽ ሕጂ መጀመርታ ክንፈልጦ ዘለና ዜሮ ኣሎ ድዩ የለን ክንፈልጦ ኣለና ማለት እዩ። ሕጂ ከምዚ ገርና ከዓ ዜሮ ኣሎ የለን ንፈልጦ ማለት እዩ። ከምዚ ገርና ፅግዕ ነብሎ ንፀጋም ንየማን ከምዚ ገርና ማለት እዩ። ከምዚ ሓጎጭ ሓጎጭ ነብሎ ሓንሳእ ነዚ ዝንቀሳቐሰና ኣሎ ተኾይኑ ዜሮ ኣሎ ማለት እዩ። እንድሕር ኣብ ማርሽ ኣትዩ ኣሎ ግን ኮይኑ ኣይብለልናን እዩ፣ ይሕዝ ኣሎ ሪኦ ኣይብለልናን እዩ። ሕጂ ሓደ ምስ ንገብሮ ዘሎ ከዓ ነቲ ቁፅሪ ናይቲ ማርሽ ንሪኦ ማለት እዩ። ሓደ ሕጂ ንፀጋም ኮይና ንላዕሊ ኣላ፣ ክልተ ከምኡ፣ ሰለስተ ንላዕሊ ኣላ፣ ኣርባዕተ ንታሕቲ፣ ሓሙሽተ ከዓ ንላዕሊ ማለት እዩ። ልክዕ በቲ ዘሎ ቁፅሪ ንገብሮ ማለት እዩ። ሓደ ምስ ዘሊ ሕጂ ደውና ፀግዕ ኣቢልና ናብዚ ገርና፣ ከምዚ ገርና ማለት እዩ። ፀግዕ ኣቢልና ንቕድሚት። ክልተ ምስ ዘሊ ከዓ ንዜሮ ንምለስ መጀመርታ። ሽዑ ከዓ ኣፀግዕ ኣቢልና ንድሕሪት። ክልተ ማለት እዚኣ። ሰለስተ ከዓ ኣብ ዜሮ ግብር ኣቢልና ንቕድሚት። ኣርባዕተ ምስ ዘሎ እውን መጀመርታ ኣብ ዜሮ ንገብራ። ድሕሪኡ ከዓ ናብ ኣርባዕተ። ሓሙሽተ ምስ ዘሎ እውን መጀመርታ ኣብ ዜሮ ንገብራ። ድሕሪኡ ከዓ ናብ ሓሙሽተ ማለት እዩ። ሕጂ እንዴትሮ ተሪፉና ኣሎ። እንዴትሮ ከዓ R፣ ሕጂ R ፅሓፍ ኣበይ ኣላ R? ሕጂ በዚ ጥቓ ናይ ጎኒ ናይ ሓደ እያ ዘላ። ሕጂ መብዛሕትአን R ሕጂ በዚ ሓንሳብ ክፀንሕ ይኽእል እዩ፣ ሓንሳብ ላዕሊ ክፀንሕ ይኽእል እዩ፣ ሓንሳብ በዚ ክፀንሕ ይኽእል እዩ። ሕጂ ናብቲ ዘለዎ R ኢኻ ተብሎ እቲ እንዴትሮ ማለት እዩ። ሕጂ እታ ናተይ ኣብ ጎኒ ሓደ ስለ ዘላ፣ ሕጂ ጎኒ ሓደ ትገርያ፣ ሕጂ ሓደ እንድሕር ገርያ ሓደ እዩ ዝኸውን ዘሎ። ሕጂ እንታይ ፍልይ ኣሎ ኣብዚ? ሰቒጥና ጥራይ ክንገብሮ እንዴትሮ ማለት እዩ። ሰቒጥና ጥራይ፣ ሰቒጥና እቲ ፍልይ ምስቃጥ ጥራይ እዩ። ሰቒጥና ናብ ሓደ ነብላ ማለት እዩ። እንዴትሮ ምን ዝደሊ ሰቒጥና ናብ ሓደ። ሕጂ እዚኣ ናተይ ስያት፣ ቮልክስዋኸ እዚአን ከም ዘለወን ማለት ሰቒጥካ ኢኻ ትገብረን ማለት እዩ መብዛሕትአን። ሕጂ ናብ ፍሬኖ ማኖ ንምፃእ። ፍሬኖ ማኖ ከዓ ክነውርዶ ተሳሒቡ ተፀኒሕና ኣጋጣሚ ክነውርዶ ከለና እዚኣ ሓፍ ኣቢልና እዚኣ ንሰቕጣ ማለት እዩ። ሰቒጠ፣ ሰቒጠ ማለት ሒዘ የውርዳ ማለት እዩ። እንድሕር ክስሕባ ተደልየ ከዓ ከምዚ ገይረ ስሕባ ማለት እዩ። እዚ ፍሬኖ እዩ። እዚ ካልኣይ ፍሬኖ እዩ ማለት እዩ። እዚ መኪና እቲኻ ክትወርድ ምስ ደሊ ነዚ ስሒብካ ትወርድ ማለት እዩ። ሕጂ መኪና ከነበግሳ ኢና። ከነበግሳ ኢና። ሕጂ ቁሩብ ክንብገስ ኢና፣ ከርእየኩም እየ ከመይ ጌርና ንብገስን ከመይ ጌርና ከዓ ጠጠው ንብልን ከርእየኩም እየ ማለት እዩ። ሕጂ ከነበግሳ ምስ ደሊ መጀመርታ ኳድሮ ንብሎ ማለት እዩ። ቅድሚ ኩሉ ምግባርና ተሳሒቡ እዩ ዘሎ፣ እዚ እቲ ፍሬኖ ማኖ ተሳሒቡ ስለ ዘሎ ኳድሮ መጀመርታ ንውልዓ። ሓንቲ ግዜ ማለት እዩ። ሓንቲ ግዜ ኣፍኪሰ ማለት እዩ። ክመልሳ እየ። ኣፍኪሰ ሓንቲ ግዜ ጥራይ። ሽዑ ተራር እያ፣ ድሕሪኡ ተራር እያ ዘላ፣ ተስዊርኩና ተራር እያ ዘላ። ድሕሪኡ ናይ ምትሳእ ማለት እዩ። ቁሩብ ሓይሊ ጥቅም ኣቢልካ ተትስኣ። ኳድሮ ኩሉ ግዜ ፎካስ እያ ክትገብራ ከለኻ፣ ፎካስ እያ። ቀልጢፋ እያ እታ መፍትሕሲ ቀልጢፋ እያ ጥውየልካ፣ ፎካስ እያ። እዛ ጌርካ ተርክያ። እዚ ሕጂ ኳድሮ ኮይና ኣላ ማለት እዩ። መብራህትኻ ኣብዚ መፀካ፣ ኳድሮ ኮይና ሕጂ ኣብዚ መፀካ፣ ብዙሕ መብራህቲ መፀካ እዩ። መፀና ኣሎ ኣብዚ ሕጂ ማለት እዩ። ሕጂ ከነተስኣ ኢና። ከነተስኣ ምስ ዘለና እንታይ ንገብር ኣለና? መጀመርታ ፍርሴኖ ንረግፅ ኣለና። ፍርሴኖ ሙሉእ ሙሉእ ረጊፅናዮ ፍሬኖ ከዓ ንረግፅ ማለት እዩ። ፍርሴኖ ፍሬኖ ረጊፀ ኣለኹ ሕጂ ብሓንሳእ። ሽዑ መኪና ይተስኣ ማለት እዩ። ሕጂ መኪና ይተስኣ፣ ፍሬኖ ሒዘ ይተስኣ። ሕጂ መኪና ተሲኣ ኣላ። መኪና ተሲኣ ሕጂ እንታይ ይገብር ድሕሪኡ? ሕጂ መጀመርታ ግን ቅድሚ መኪና ተሲኣ ተሰት ትፈልጥዎ ዘለኩም ግን ገሊ ናይ ዝኾነ መኪና እዚአን ምዕቡላት መካይን ማለት እዚአን ሞዴል መኪና ሕጂ ድምፅን ብዙሕ ይስማዕን እዩ። ሕጂ ከመይ ጌርካ ትፈልጦ ተሲኣ ተሰትን? ኣብዚ ክትሪኦ ትኽእል ኢኻ። ኣብዚ ናትና ሕጂ በዛ ዓዲ ኣብዚ ሆላንድ ትቕመጡ ቱሩንታል እዩ ዝበሃል እዚ። እዚ ካብ 0 ናብ 10፣ ካብ 0 ሓፍ ኢሉ ማለት እዩ። ብሓፂሩ ሓፍ እንተኢሉ ተሲኣ ከም ዘላ ትፈልጣ ማለት በዚኣ ጌርካ ማለት እዚኣ ሜትር እዚኣ ማለት እዩ። ኣብ 0 ኮይና ግን ኣይተሰትን ኣላ። ሕጂ ክንብገስ ኢና። ፍርሴኖን ፍሬኖን ረጊፀ ኣለኹ። ፍሬኖ ማኖ ተሳሒቡ ኣሎ። ማርሽ ኣብ 0። ኩሉ ግዜ ቅድሚ ምብጋስና ሕጂ ማርሺ ኣብ ሓደ ክንገብሮ ኣለና። ማርሺ ሓደ ክንገብሮ ከለና ከዓ ፅግዕ ኣቢልና ከም ተዘራእኹ ማለት እዩ፣ ንቕድሚት ማለት እዩ። ድሕሪኡ ፍሬኖ ማኖ ነውርዶ። ፍሬኖ ማኖ ከዓ ስሕብ ኣቢልና ቁሩብ እዚኣ ጥውቕ ጥረ ጥውቕ ኣቢልና ንታሕቲ ማለት እዩ። ሕጂ እንታይ ንገብርና? እንታይ ረጊፀ ኣለኹ ሕጂ? ፍርሴኖን ፍሬኖን ረጊፀ ኣለኹ። ኣብ ፀጣሕ ጎልጎል ስለ ዘለና ፍሬኖ ክፍኖ እየ ሕጂ። ሕጂ ፍርሴኖ ጥራይ ረጊፀ ኣለኹ። ክብገስ እየ ሕጂ። ክብገስ ከለኹ ሕጂ ቀስ ብቀስ ከልዕሎ ኣለኒ። ድሕሪ ቀልጢፈ ኣልዒለዮ ሞተር ክጠፍኣኒ ትኽእል እያ። ሕጂ ቀስ ቀስ ኣልዒለ ግን መኪና ክትኸይድ እያ ባዕላ ማለት እዩ። ምስ ከደት ምስ ረኣኹዋ ሽዑ ፍርሴኖ ፈኒኻ ነዳዲ ትህብ ማለት እዩ። ሕጂ ቀስ ጌርካ ኣልዕሎ ፍርሴኖ። ሕጂ እታ መኪና ትኸይድ ኣላ፣ ተሰሪኩና ረኣይዋ። ሕጂ ትኸይድ ኣላ። ሕጂ ጠጠው ክብል ምስ ደሊ ፍርሴኖ ካልኣይ ግዜ ርግፅ ኣቢለ ፍሬኖ ይረግፅ ማለት እዩ። እንድሕር ፍሬኖ ጥራይ ረጊፀዮ ሞተር ክጠፍእ ይኽእል እዩ። ሕጂ ሞተር ከይጠፍኣካ ምእንቲ ፍርሴኖ ትረግፆ፣ መጀመርታ ፍርሴኖ ትረግፆ፣ ድሕሪኡ ከዓ ፍሬኖ ትረግፅ ማለት እዩ። ነዚ ምስ ገበርና ድሕሪኡ ክንወርድ ምስ ደሊ ከዓ ማርሽ 0 ንገብሮ፣ ፍሬኖ ማኖ ከዓ ንስሕቦ፣ እግርና ሽዑ ንፍንዎ ማለት እዩ። ነዚ ምስ ገበርና ኢና እግርና ንፍንዎ። ነዚ ከይገበርና ማርሽ ኣብ 0 ከይገበርናዮ እግርና ክንፍንዎ የብልናን ማለት እዩ። ሽዑ እግርና ንፍንዎ፣ ድሕሪኡ ሞተር ነጥፋ፣ ሞተር እዚኣ ገርና ንድሕሪት ማለት እዩ። እዚኣ ገለ ነጥፋ። ሽዑ መፍትሕ ነውፅኦ። መቐነትና ንፈትሕ። በቃ ናይ ሎማዓንቲ መደብና እዚኣ ትመስል ነይራ። ናይ ሎማዓንቲ መደበይ እዚኣ ትመስል ነይራ። ካልእ መዓልቲ ብኻልእ መደብ ክቐርበኩም እየ። ስጋብ ሽዑ ግን ሰላም ጽንሑ።